لنا يتصحفن أي رئيخو أي تحفر أي تحفر أي تحفر هاليلويا أي حفرن يسوع نسو خمسة حفر نأمنا إنك قالوا نسمع هاليلويا እግዚአብሔር ይመስገን አቦ ይጸልይ ቃልካ ከም ተዝግባ ክሰብ ኮርዳን አፈይ ከም በልሕ ሰይፍ ክትገብሮ ይጸልይ ኣብ ጉል ድባኻ እግዚአብሔር ሰውረኒ I put all my confidence on you in the name of Jesus amen hallelujah እግዚአብሔር ይመስገን ብዛዕባ ስማዕ ዝብል ኣብ ዝሓለፈ ግዜ ርኢና ነርና ብክልተ እብረ ገይረ የተሓሳብ ክሕልፎ ተዛሪበ ነይረ ተቀዳማይ ዝሓለፈ ግዜ ንመን ኢና ንሰምዕ ኣብዚ ካልኣይ እብረ ድማ ንመን ኢና ኣይንሰምዕን ስለዚ እቲ ዝሓለፈ ግዜ ከም መእተው ማለት እዩ ትምስማዕ ዝብል ኣብ ገነት ኤደን መጀመርያ እግዚአብሔር ንሰብ ሓደ ትእዛዝ ሂቡ ኣብ ከምዝን ከምዝ ገበር እዚ ትግበር ኢሉ ኣዚዝዎ ነይሩ ነቲ ትእዛዝ ግን ሰብ ታይ ገብሮ ኣይስተውዓሎን ከምኡ ድማ ኣይሰምዖን ናቱ ኮንሲኩዌንስስ ድማ ካብ ገነት ክስጎግ ከሎ ርኢና ነርና ስለዚ ንሰብ መጀመርያ እግዚአብሔር ትእዛዝ ካብታ ኦም كبلعن كابتا أم كابتا حنت دما نخي بلعن إذا حساب مسحابه سيطان دما ناتو زخونة حساب ناتو زخونة دمس حيزو كم زمت أرينا نيرن سلزي أبتي ما أكل جنة إيدن نيجي أبير دمسي رايك سمع زقبهم كاله أكل استفترة جن كأزودق أكل كا سيطان مالتي بملك تمنام سيلون ما أبت جنة إيدن أبتي جزء أبير صبوا زبورة نجر أسود ما مسيو ناتو زر يحيزو مسيو سلزي كل جزء زربان تاي مالتيو زري سلازي إذا زر إذا حيزو مسيو سيد عندما أبتهم نايك زي أبيهر قال ترايك سمعوا زقبهم سبات أبوهم تاي قبوري بلكا زرو دخوم قوني تتكيمو مالتيو ريني يعني يرنا حلف يدبلو دلخ سلازي سودما زريوس نتن السود زور أو أبيه وتوم شو أنت يمسي لهم سو حفرة تامتيو نايك زي أبيهر زربات ترايك سمع كلها جلوري يخونلك كبرت يخونلك مشفان يخونلك أمين مخنياتو ترايم كله نعم لخدمتي نعم لكل جزء أبجنت أبتي نعجا مشتنا متى يملالس نبريد بلك أمين سلازي تدمتي كسعزلو تنا إجزابير هلونا كسعزلو أبيت إجزابير مالت أبتنا إجزابير حسابن قالون تراين حرال لخا خونك اتزل خاي يخونتا تايتريني خمالتي ترايم كنصم نإجزابير كبرجن سلازي اتحدد ما سيطان مالتي نتحيزو زمت ناتو زرقي حيزو أبعتاتهم مزرو أدمّا اتناتهم ناتو زرقي مسمعوه دمت أنا جراب هيوان تزاريب نذكره مسمعسي لك هيوان مسمعاتوس يعنتا أنتي كوينو جنا خيبل عتاس كم زبل عتا خوينو تسمعوه نمبل عسي أزيات عمتي كيت عمتا سلازي زربا كسع كندي نوشتي يا أتو إمالتي سلازي نيجاتيف تسمعه نيجاتيف نجار يك على عكا بوزيتيف نجار تسمعه دمّا نبوزيتيف نجار يك على عكاس لازم نسمع أبهيوت من فساو عالم أقداسيو نمن تسمعون نمن كأي تسمعون فليخا مردة نمن فساو عبيد كان تاي قبركا يحق زكاس لذي أمنتي نما تشوري تجتنا سلن خير كتسالي نعبنا خن كيد كان إكزابير فقط سلز خونه سلكتيف كنكون أبتن سمعه سويت حسب نايت سمكت أمين سكامين نبل كلنا سلزي سلكتيف كل جزء تسمع كلغة أنت تسمع اللغة كتفلت أقداسي مالتي فليخا تسمع إذنخا إكزابير مسكن تجزرك خون صبوي سلازي حنتك على لا عنتو يدم ببكوا مو بتعمي دس بلت النسي أبزداقم سكزداقم معرف حموش تسكن كلنا نيب حق إكزابير سي أنا استقال سي لبي بتعمي أتنكيفاتني أبزداقم معرف حموش تزلا إكزابير سي تأزاز كبوم كاب كرنسينا بحوي نتهزب تزاري بوي مستزاربهم تأزازات عسرت تأزازات مسحابهم سي نموسي أمتيهم توم هزب انتهي لهم وسايقن ببادلي إكزابير يمسكن تتزاربون تأملخ كا زهابو ريسبوندن كرينا إكزابير يمسكن
أب زناقم عرف حموشته كاب عسران تشعتن زلخم بو بإجزابير يمسكن كتزاربوني كلخم كاب عسران شمونتن العليلة إجزابير قال زرباخم سمعه إجزابير كابلني قال زربا أزهز بزي اتتزاربوخا سمعي اللخو انتاي مسبولي أم نزبل ملس لكم لتحت نحري خمو تاي دبل عسران 4 بلكم دما إنه إجزابير أملاخنا كبرتون عبيتون أرأينا دمسون كما أكل حوي سمعنا أملاخ مسب كزارب نسخة بهوت كنبر لو مريئنا حجد ما سلمنتاي إنموت إذا أبي حوي كبل عنا يمو دمس إجزابير أملاخنا مليسنا انت سمعنا كنموتينا كاب كله سجاخة كمانا دمس هياو أملاخ كما أكل حوي كزارب سميعوس بهوت زنبرة من الله نسخة دا أقرب إجزابير أملاخنا زبلو كله دما سمع إجزابير أملاخنا زنجرك كلون نسخة نجرنا نحنا خا كن سمعون كن جورونينا سلازسي كما أكل حود دمت زربا أملاخ نعانا غيموتنا مغنياتو مجد إجزابير دفلت مني أو أيبول عني تحوي سلازي أبتني إجزابير مجد زلو تني إجزابير حوي كبروتي سلازي نسخة تراي تزارب كاب وسمعي كان عنا نجرنبر نحناس أي نقرب يوم دبللو نزي أي حج إجزابير سمعوا كتزاربوني كلخم دما إجزابير قال زرباخم سمعه إجزابير كقبلني قال زربا زهز بزي اتتزاربوخا سمعي يلخو اتزاربو خلو صبقيو أمو نأتاتومن ندقومن نزل علم مأنتي كتصبقولهم كفرهونن كل تأزازاتي كحلون نحورو إزل بزي أنت زهلوهم سي من مهابه أملاخ كوي تزاربو زل ده سايبله من مهابه بعلو كوي إجزابير سبا يكون نزي كل جزيسي قالاتيسي أنت دسمعوني سمعهم كأتزقبروا سي من مهابه لازم اسمع حيالي مالتي أما تصحف قدس نحد أرينايو نفعتنا إجزابير سبات ولا أبراهام نحد أرينايو قال من سمعي بلكا إجزابير سي ندقوتي كابدون كوانا وتيس نعا زرق آخر إيكايلو منياتو أبتم عرف عصر تحمشت أنا والتخيلو أجوها حسبها بوزحي مسولوسي لك تحسبني أملاخ سميعو مسوق جيرو بوزح نجر كوينس أب عصر شو دشتري تبيلكماس لك عدد حر زربا أملاخسي انتي متص مسيلكم زربا سبي متص أنا سي ما هتصني عطيني إجزابير مو كتفارس نعانا بأجار أتو انت بلوتوس نعا حراي لو حجي كلت حراي أي سر حالكاني مالتي حند حراي أسر حالكا أنا كل جزء استوعله إجزابير تزاربوا له إيريانا هيوتنا دد حريقة مستأوج الكاسي دد حريقاسي نايسب زربالو حجت نايسب زبلو زلخو قلت عينتي نورمال زربالو أنوينتد بزيت أنستقب زربا خالو حجت زربان تاي قبرك أبقليو جزي سيت أنزقبلو ويسيت أنزقبلا لك عنتنا يجزي أبيهر نجر كيس توعلو تزربان تاي قبرو خابخا يدور بيخا قليل كي مسلوكم تزربا ساعة كندي نتنا يجزي أبيهر نجر كم تولا ولو ساعة زقبر قال سب متسي كساع نيجزي أبيهر قالسي زولا ولكا انبردوخ يجزي أبيهر تزاري بني كساع تبل كساع كندو حيل اللو قانقوا وي زربا نايسب زاس واي كنعبي منفسه ما تشوري تخلوانا تخوينو كل جزء إن سمعه والثاني ينقركم الله إسرائيلاويان كل جزء والتاني راتهم أبتناي منفسه وقفت يقول لها بس أجمع ما يوجد حزوه نتا والتوم كل جزء زيت قبرو لهم كبد مور وارك متسوم كله أبتي والتوم زيت سلزلوا شتت يدبل كابون لعلق أن تبرتعوهم كتاي قبر مسيلكم أبتو نحات حدهم يقاتهم بملهم توم سراويت محسب كوينو كبد والتا سلست ربع سلدي شفنا لك نحات حدهم تقطعت إيمهم إمنة ورور تسعروه سلازي اتناتك والتا مالت اتناتك امنت والتا امنت يدبلو مصحف قدس امنت كامتان بزتفل عليك استي مغنياتو مصحف قدس باولو صبوغ يرغلي صوا ايزيا رسون تايلو منتك حجي رسون منتك تاي ناي مغبار بحر لو مسيلكم بسعو ناي متاو بحر لو من يزوات ازي امسيلكم والتو
ዝለኸየ ምልካይ ማለት ኩሉ ግዜ ብመንፈስ ዝኾነ አለርት ዝኾነ ሰብ ነዚ ከምዚ ዓይነት ሩሱን መንትግ እንታይ ገብሮ መሲልኩም ይቆፃፀሮ የምክኖ እንተ በርታዓቱኸ ነብሓው ኸይድ እዚኣ እኮ ኣጣጠፊኣትና ደላ ክብድብድ እንድሕር ኢላትካ ምውፃእ እንድሕር ስኢንካ ዘይትኻ እንድሕር ውሒዳ ኣላ ፀገም የለን ኣብ ዙርያኻ ዘለዉ ናይ እግዚኣብሔር ሰባት ኣብ ዙርያኻ ዘለዉ ቅዱሳን ከይድካ እምነተይሲ ምስ እምነትካ ክጋጥሞ ደልየ ኣለኹ ትብሎ ልክዕ ምስ ተሓወኻ ኮንካ ክትፅልን ከለኻ ናይ ተሓወኻ ጸሎትን ናትካ ጸሎትን ናይ ክልቴኻ ደርዒ እምነት እንታይ ገብሮ መሲልኩም የጣምሮ ስለዚ እቲ መፅኡ ዝነበረ ሩሱን ይምለስ ኣሜን በሉ እግዚአብሔር ይመስገን ስለዚ መን መሃበ ይብላሉ ከም ቀዳማይ ክንሰምዖ ካብቶም ክንሰምዖም ኢለ ተዛረብኩም ሰለስተ ደውፀኽዎም ነጥብታት ተቀዳመይት እንታይ ኢለ ነይረ ሽዑ ግዜ ንምንታይ እንድሕሪት ምልስ ኢለ ዝብል ዘሎ ገለገለ ሓደሽ ስለ ዘለኹም ማለት እዩ ንኣምላኽ ወይ ድማ ንቓል ኣምላኽ ቃል እግዚኣብሔር እንታይ እዩ ዘረባ ኣምላኽ እተሰነደ ዘረባ ኣምላኽ ንዘለኣለም ፀኒዑ ዝነብር ኣይውሰኽ ኣይጎድሎ ስለዚ ነዚ ናይ እግዚኣብሔር ቃል እዚ ክሳዕ ክንደይኻ ክትሰምዖ ተኾንካ ክንታ ክትገብር ኣለካ ንዝብል ኣብ እስቄል ኣብ ምዕራፍ 3 ጥቕሲ 10 ርኢና ነርና ሽዑ ግዜ እንታይ ይድብል ተዛሪቦ ነይሩ እግዚኣብሔር ቅድሚ ናብ ኣገልግል ማለት ናብቲ ዝለኣኾ ነገር ቅድሚ ምኻዱ ኣብ እስቄል ኣብ ምዕራፍ 3 እንታይ ኢልዎ ግንባርካ ከመልማዝ ምዕራፍ 3 ካብ ጥቕሲ 9 ከንብቦ እየ ካብ ብላድ ዝብርትዕ ገይሮ እየ ዓላዊት ቤትዮም እሞ ኣይትፍራህዮም ኣብ ቅድሚኦም ከዓ ኣይትሰንብድ መሊሱ እውን በለኒ ኣታወዲ ሰብ ንኩሉ እቲ ዝነገረካ ቃላት ኣብ ልብኻ ዕቆሮ ምስ በሎ ሽዑ እንታይ ትብል በእዛንካ ስምዓዩ ለካ ሰብ ክሰምዕ ተኾይኑሲ ኣብ ከብዱ ዝተዓቆረ ነገር ክህልዎ ኣሎ ልንቅነ ቀረባ መዓልታትሲ ሓደ ሰብ ይዕሊልንስ ብጣዕሚ ምዛ ቃል እዚኣሲ ማች ገይራትለይ ምዕቋር ማለት እንታይ ማለት ይመስልኩም ሕዋተይ ኩሉ ግዜ ሲ ትዝክሮ ዝተዓቆረ ማለት እንታይ ማለት እዩ ተንብቦ እሞ ተንብቦ ብመንፈስ ኮንካ አንቢብከያሲ ሰኢሉ ብዝውሽጥኻ ይዕቆር ይስነት ማለት እዩ ንፅቡቅ ግዜ ዝኾነካ ኣምተልኝ እንታይ ትብል ተዓላል ሓደ ሰብሲ ንስግረዶብ ክኸይድ ከሎሲ ኣብ መገዲ ነብሪ ገጢሞ ሕጂ ተፋጠጥ እያ በረኻ ዝረዳእካ የለን ብዘይካ ንላዕሊ ኣብ ታሕቲ ዝረድኡኻ ወላ ሓደ የለውን ሽዑ ምናልባት ክረዳእካ ይኽእል ኢልካ ወላ ከምዚ ግጥም ተበልከ ቆጥቋጥ ናይ እግዚኣብሔር ሰብ ዝሓቢ ወላ ሓንቲ ነገር የብሉን ሓፂር እዩ ስለዚ ዝሓብኣካ የብልካን ልክዕ ኣብታ ከማ ዓይነት ኣጋጣሚሲ ክልቲኦም ሕሰብዎ ኣብቲ ሽዑ ግዜ ነብስኩም ኣብኡ እትዎሞኒ ብፊቱ ኣብ በረኻ ወላ ሓንቲ ደይብልካሲ ጥራይ ብኸመይ ክግነዝ ኢኻ ትብል ማለት ሓሳብ ከቀዲሙስ ናብ ሞት እዩ ዝኸይድ ወይ ብምንታይ በላዓ ንኸውን በዚ ስባይ ግዲ ኸውን በቲ ዝሪኤሉ ዘይኮነስ ብሕቆይ ከምኡ ትሽዑ ድመፀካ ሓሳብ ቀሊል ኣይኮነን ንነብስኻ ውኢት ኢኻ ክትሓስቦ ከለኻ ልክዕ ሰብ እዚ ተፋጠጥ እዩ ፊት ንፊት እዩ ኣማኒ ኢኻ ስለዚ ልክዕ ተፋጠጥ ምስ ኮነ ኣብ ትሕቲ ከምኡ ዓይነት ረመፅ ወይ ድማ ከቢድ ዝኾነ ኩነታትሲ ካብ ውሽጡ ካብ መንፈሱ ሓንቲ ቃል መፅያቱ ብህይወት ክትነብር ኢኻ እምበር ኣይክትመውትን ኢኻ ትብል ቃል እኳ ልክዕ እዛ ቃል መፅእ ምስ በለቶ ንዑነ ትነብሩ ኮይ ብህይወት ክነብር ኣይክመውትን ኢልዎ ነትነብሩ ኮይ ምንቅስቃስ ኣብይዎ ኸውን መቸም 3-4 ግዜ ተቃል ኢልዋ ማለት እዩ ልክዕ ተቃል ምስ ተዛረባሲ ትነብርሲ ኖርማል ከይዱ ብህይወት ክነብር እምበር ኣይክመውትን ምስ በለስ 3-4 ግዜ ዘቃል እዚኣ ምስ በላ እንታይ ኮይኑ ትነብሪ ሊትራሊ ከይዱ ሕጂ ንቃሉ ብዝስዕብ ተኣምራት ዘጽንዕ ትብሎ ኣብ ከምዚ ኣሜን በሉ ሕዋተይ ብዝስዕብ ተኣምራት እንታይ ገብር እግዚኣብሔር የጽንዕ እዚ ሰብ እዚ ዝተፈተነ ቃል ሒዙሎ ማለት እዩ እዛ ቃል እዚኣሲ ጽባሕ ንጎ ንኻልእ ሰብ ተመፀቶሲ ብከመይ ብኮንፊደንስ ዘሂብ ኣይክትመውትን ኢኻ ወላ ክጽልየልካ ከሎ ከምዓ ዓይነት ሰብ ክጽቡቕ እዩ ብህይወቱ ዝሓለፈ ስለ ዝኾነ ተገዲሱ ይጽልየልካ ተሞክሮ ኣለዎ ናይ ሽዑ ቃልሲ ተሞክሮ ኣለዎ ተኣምራት ኣለዎ ናይ እግዚኣብሔር ቃል ኣሜን ስለዚ ምዕቋር ኣብ ውሽጥኻ መሓዝ ኣብ ውሽጥኻ ምስትንባሩ ጽቡቕ ነገር እዩ ናይ ኣመንቲ ኣጽዋር እዩ ሰይፍ እዩ ቃል ደይብሉ ሰብ ሕጂ ኣብዛ በረኻስ እንታይ ይገብር እስከ ብህይወት ክትነብር ኢኻ ዘይፈልጣ ሰብ ዘይንበባ ሰብሲ
እንታይ ኣኽትሞ ጽብታ ሰዓት እያ ስለዚህ ኣፍ ኣና ብዛዓጹ ናይ እግዚአብሔር ታይ ቃል ስለዚህ ናይ እግዚአብሔር ቃል ሰሚዕካዮ በእዝንኻ ስምዓዮ ቅድም እንታይ ይግበር ይዕቆር ዘይተዓቆረ ካበይ ክትሰምዖ ስለዚህ ነዛ ነገር እዚኣ እንታይ ገይርዋ ሰጊርዋ ካልእ ሓውና ናብ ሓደ ገዛ ከገልግል ኢሉስ ኣብቲ ገዛ እቱ ክምስ በለሲ ከልቢ ከም ዘለዎም ኣይፈልጥን ቶም ገዛ እጂ ልክ እቱ ኢሉ ከምዚ ኮንሽስ ካ ይነበረን ማለሲ ቲ ኣምሮስ ኖርማሊ ጥራይ ኖርማል እቱ ምስ በለ ወዮ ከልቢ ሹ ኢሉ መጽይዎ ኣብ ዙርዩ እምኒ ነይራ ኣልዒልዋ ሕጂ ትግዝፊ ናይቲ ከልብን ታግዝፊ ናይታ እምንን ይዝርያ ሕጂ መጀመርያ ዝመጸቶ እንታይ ታ ስምያ ኩሉ ግዜ ዝመጸና ምሻብ ልብና ተኣጽዋር ዝኾነ ስም ይድመጸካ ሕጂ እንድሕር ተቐቢኡ ተዘይወጽዩ ደይሰርሓሉ ግዜ ኣሎ ኣባላ ይርዳእኩም ኣሎ ብኻልእ መታን ሳይኬቱ ገብሮ ኸይትርድእዋ እቲ ህይወት ናትካ ማለት ትናትካ ከተውጽኦን ከለኻሲ ብእምነትን ብሓይልን ክወጽእ ጽቡቕ እናተወላወልካ ዝመጽእ ነገር ታዩ ስለዚ ነታ እምኒ እናረኣየ እታ ስም ጸዊዕዋ ሕጂ ኣበያ ክትሰርሓሉ ማለት እዩ ታስም ይብሎ ከሎ ኢየሱስ ስም ብሎ ኣሎ ንዕነቲ ግን እንታይ ኣላ ምሶ እምኒ ስለዚ በዚኣ እንተ ዘይሰሪሓትለይ በዚኣ ገይረስ ክጭፍልቀ ካይድ ብሎ ዘሎ ሕጂ እንታይ ማለት እዩ ክልተ ነገር ኣይሰርሓልካኒ ልክ ብእምነት ካብ ውሽጥኻ ከተውፅኦ ክጅምር ከለኻ ግን ነቲ ስም ሒዝካ እንታይ ኻ ትገብሮ ብእምኒ ድጭፍለቕ ሰሕራይ ዝነብሪ ኣብ በረኻት ተጋጠመካ ስለዚ ናይ እግዚአብሔር ቃል ኣዝዩ ኣገዳሲ ምዃኑ ርኢና ነርና ተኻላይ ከም ነጥቢ ድረኣናያ ድማ ንሓቀኛ ናይ እግዚአብሔር እንታዩ ትንቢት ወይ መልእኽቲ ትንቢት ኩሉ ግዜ እንታይ ይገብር ንደቀ መዛሙርቲ ይሃንጽ ይምዕድ እንታይ ከዓ ሳልሳይ የጸናንዕ ስለዚ እቲ ቫልዩ ናይቲ ትንቢት ከቢድ እዩ ኣብ ናይ እግዚአብሔር ምክንያቱ ወላ መጽሓፍ ቅዱስና እንታይ ብሎ መሲልኩም ቃል ትንቢት እዩ ዝብሎ ስለዚ ኣብ ዙርያና እግዚአብሔር ክዛረብ ከሎ ብዝተፈላለየ ትንቢታዊ ድምፅታት ድማ ኣብ ህይወትና ክንገብሮ ኣለና ክንሰምዖ ምክንያቱ ዝበዝሕ ግዜ ሰብ ክርኢ ከለኹ ናይ እግዚአብሔር ነገር ትንቢት ይደሊ ይኸውን ወይ ድማ ይደሊ ብርግጽ ልክ እቲ ትንቢት ምስ መጸ ግን ንኣጠቃቅምኡ ዝምልከት ኣብ ህይወቱ ብኸመይ ኣፕላይ ይገብሮ ቅኑዕ ዝኾነ ትምህርቲ የድልየና ንኣብነት ዝኾነ ይኹን ኣብ ህይወትካ ቃል ምስ መጸ ድሕሪ 17 ዓመት ዝሰርሕ ትንቢት ኣሎ 10 years after ዝሰርሕ ኣሎ ሽዑ ንሽዑ እዋናዊ ዝኾነ ኸኣሎ ስለዚ ትንቢታት ኩሎም ክንሪኦምን ከነስተውዕለሎምን ብኸመይ መገዲ ኢና ክንጥቀመሎም ናይ ሽዑ ዘለዓልክዋ ግን እዋናዊ ትንቢት ብፍላይ ነቲ ናይ ሽዑ ዘለኻዮ እዋናዊ ዝኾነ ትንቢት ግን ብኸመይ መገዲ ይጠቕመካ ኢልና ኣብ ትንቢት ኤርምያስ ኣብ ምዕራፍ 38 ጥቕሲ 20 ጼድቅያስ ዝበሃል ንጉስ ኣብቲ ናይ ሽዑ ግዜ ይሁዳ ክትማረኽ ከላ ባቢሎን መጺኡ ክማሩ ኾይኑ ይሁዳ እናበለ ኤርምያስ ንኣስታት 20 ገለን ዓመት ገይሩ ተነቢኡ ስለዚ ተቃል ኣይሰምዑዎን ኣይተጠቀሙሉን ኣብታ ናይ ሸዓ ግዜ ዘለዓልኳ ነጥብ ግን ክሪቲካል ነጥብ እያ ናይ ሞትን ናይ ህይወትን ግዜ ነይራ ኣብታ ሸዓ ግዜ ንጼድቅያስ ማለት እዩ ንኤርምያስ ጸዊዑ ካብቲ ወገፈ ቤት ማእሰርቲ ጸዊዑ ሲ ኣምላኽ ብርግጽ ዝብለ ዘሎሲ እንታይ ይልዎሲ ኢትካኻብ ንመን ንባቢሎናውያን ብህይወት ክትነብር ኢኻ እምበር ሓንቲ ይገብረካኒ ኢልዎ ነዛ መልእኽቲ እዚኣ ኣይሰምዓን ጼድቅያስ ብገለ ቦታ ናይቲ ክስታይ ኣፍሪሱ ሃዲሙ ክገርመኩም እታ ኮንሲኩዌንስስ ናይታ ድምፂ ዘይምስማዕ ድማ ንዕኡ ክልተ ይዒንቱ ዋጋ ክፊላቶ ክልተ ደቁ ድማ ኣብ ቅድሚ ዓይኑ እንታይ ኮይኖም ሽዑ ተሓሪዶም ሕጂ እግዚአብሔር እንታይ ሂቦ ማለት እዩ ጋይዳንስ ሂቦ ነይሩ እንታይ ገበሮ ኣይሰምዖን ስለዚ ኩሉ ሰብ ኣብ ህይወቱ እግዚአብሔር ኩሉ ግዜ ንኣምላኽ ዝፈርሕ ሰብ ኩሉ ግዜ ኣምላኽ ዝዓቆረሉ ነገር ክሃቡ እንድሕሪት ኣይመልስን ኣሜን ስለዚ ኩሉ ግዜ ኣብ ዙርያኻ እግዚአብሔር መልእኽቲ ክህብ ከሎ ክሳዕ ክንደይኻ ኮንሽስ ነቲ ናይ እግዚአብሔር ነገርሲ እዝንኻ ኩሉ ግዜ ዝለመደ ወይ ድማ ከምዚ ዝቃሕተወ ክኸውን ጽቡቕ ኣይኮነን ኩሉ ግዜ እንትኻ ትከብር ኣለካ ሴንሲቲቭ ክኸውን ኣሎ እዝንኻ ክትልኸይ ኣለካ ብዘይቲ እግዚአብሔር ገለ ክዛረበካ ከሎ ኣጋርካ ካብ ምንድልሃፅ ድመልስ ዘረባ ይዛረበካ ካብ ክፉእ ነገር ክትኣቱ ኢልካ ክትኣቱን ከለኻ ኣብቲ ምንድልሃፅ ስፍራ ከምዚ ንበዓል ኣሳፍ ዝመለሶም እግዚአብሔር እንታይ ገብረካ ይመልሰካ እዋናዊ ዝኾነ ድምፂ ክህብ ከሎ እግዚአብሔር ክንገብሮ ኣለና ኢልና ክንሰምዖ ኣለና ሳልሳይ ድማ ኣብ ጸጋ ዘለዉ ሰባት ማለት ካባኻ ብተመክሮ ብዕድመ ብኩሉ ዓይነት መንፈሳዊ ኣከያይዳ ካባኻ ዝበለጹ ካባኻ ዝሓሹ ንዓኻ ንትምህርቲ ዝኾኑኻ ሰባት ድማ ክንሰምዖም ኣለና ኢልና ከም ኣብነት ሩት ካብ
ሞአብ ምስ ኖአሚ ምስ መጸት ኣብቲ ምዕራፍ 3 እንታይ ኢላታ ዕረፍቲ ደይኮንኩን ዝደሊ ዘለኹ ኢላታ ሕጂቲ ኣብ ገለገለ ኣብ ቤት እግዚአብሔር ቅንኣት ዘለዎም ሰባት ኣለዉ ብጣዕሚ ቅንኣት ንኣምላኽ ምግልጋል ጥዑይ ልቢ ዘለዎም ሰባት ኣለዉ ግና ኣብ መንጎ እንታይ ይኸውን እቲ ቅንኣቶም ልክዕ ዝኾነ ሓዲድ ልክዕ ዝኾነ ትምህርቲ ልክዕ ዝኾነ ናይ እግዚአብሔር ጋይድ ዝገብሮ ነገር እንተዘይረኺቡ ቅንኣቶም ናብ ካልእ ነገር ክኸይድ ይኽእል ሰይጣን ክጥቀመሉ ይኽእል ስለዚ እዛ ሁሚሊቲ ወይ ድማ ሃምብል ስፒሪት ምህላው ኣብ ቤት እግዚአብሔር ኣገዳሲ እዩ ቅንኣት ከም ዘለካ እንተፈሊጥካ ትሕዝቶኻ ግን ወይ ስንቅኻ ምርኣይ ጽቡቕ ሰብ ኮፍ ኢሉ ስንቁ ክርኢ ጽቡቕ እዩ ክንድምንታይ ስንቅለካ እዩ ንትሕትና ዝወስደካ ስለዚ ኣነ ስንቀይሲ ኣብ ጁባይ ደለዋ ስንቂ ይርኤ ስለዚ ስንቀይ ርኤ ክንድምንታይ ሓገዝ ዘድልየኒ ዝፈልጥ ስለዚ ኣብ ውሽጥኹም ዘሎ ቅንኣት ጋይዳንስ ይደሊ ምትሓዝ ይደሊ ዘርኤካ ይደሊ እዚኣ ማለት እያ ከምዚ ንሩት ዝበልክዎ ማለት እዩ ምንም ትፈልጦ ነገር የብላን ፕሮሰሊት ማለት እንታይ ኮይና ካብቶም ናይ ኣምላኽ ሞአብ ገዲፋ ኣምላኽ እስራኤል ተገይራ ኣምሊኻ ኣምላኽ ረድዩዋ እግዚአብሔር ዝቐመጦ ነገር ስለ ዝነበሩ ንዓ ኣሜን ኣብቲ ምድሪ ምስ ኣተወት ግን እንታይ ይግበር ናይቲ ምድሪ ኣገባብ ኣይትፈልጦን እያ ስለዚ እንታይ ከድልያ እዩ ትሕት ኢልካ ዘረባ ኖዋሚ ክትሰምዕ ክትክእል ኣለዋ ሶ እንታይ ኢላታ ተሓፂብክን ተለኺኽን ዓውዲ ውረዲ ምክንያቱ ንዕረፍትኺ ዘኽይድ መገድስ ብኸምዚ ኢላ ምሕፃብን ምልካይን መጀመርያ እቲ ናይ ምብልውና ዝበሃል ክዳን እለዮ ደርብዮ ኢላታ ሕፀብን ተለኺኽን ዓውዲ ውረዲ ቦኣስ ከዓኒ ስገምዲው ስርናይ የዙሩሎ እሞ ጽብቕቲ ጋይዳን ሲባታ በሊዑ ሰትዩ ክሳዕ ዝውድእ ኣይትረኣዩ እዩ ንጹር ሓበሬታ እዩ ኣብ መወዳእታ ምስ ደቀሰ በቲ ብሸንኽ እግሩ ደቅሲ ቅልዕ ዓቢል ክደቅሲ ድሕሪኡ እግዚአብሔር እሱ እንታይ ከም ዝብለኪ እሱ ባዕሉ ክነግረኪ ኢላታ ተዓዊታ ዶ ስለዚ ኩሉ ሰዓት እንታይ እዩ ኣብ ቤት እግዚአብሔር ቅንኣት ከም ዘለና ንሕዳ ፈሊጥና ከም ማቹርድ ሰብ ኮንካ ኣክት ኣይግበርን ሂፖክሪቲክ ምዃን ጽቡቕ ኣይኮነ ኣብ ትሕቲቶም እግዚአብሔር ኣብ ዙርያኻ ዝሃበካ ጽላል ወይ ኣምብሬላ ኮንካ ምግልጋል ጭውነት እምበር ካልእ ዓይነት መልክዕ የብሉን ስለዚ ርግእ ምባል ጽቡቕ እዩ ቅንኣት ምስ ፈንጠርጠር ኣይከይድን ንእሽተይ ነገር ሒዘይልካ ከም ዝላዕለ ዝበፅሓካ ብፍላይ ንእሽተይ ነገር ቅልቅል ክብለካ ኩሉ ኣብ ህይወት ከምዚ ንብዙሕ ነገር ይዘነቅወካ ጽቡቕ ኣይኮነን ስለዚ እንታይ ክንገብር ክንክእል ኣለና ኢልና ሽዑ ርግእ ክንብል ትሕት ክንብል ንእሽተይ ነገር ኢና ኸይድና ዘለና ስለዚ ነቶም ነዊሕ ግዜ ተሞኪሮም ዘለዉ ኣሕዋትና ንስኦም ኮይና እንታይ ክንገብር ኣለና በትሕትና ክንመላለስ ኣለና ሳሙኤል ድማ ካብ ኤሊ ዝረኸቦ ነገር ነይሩ ኤሊሲ ኣብቲ ሽዑ ግዜ ኣብ ስፍሩ ይነበረ እግዚአብሔር ምስ ኤሊ ነበረሉ ግዜ ዲሽዑ ኣይነበረን ሽዑ ምክንያቱ ዲስኦነር ጌርካኒ ኢልዎ ንደቅኻ ካብ ንዓይ ንደቅኻ ሰሚዒካ ስለዚ ኣብቲ ናይ ሽዑ ግዜ ንሕሪእኹም ኮንኩም ወላ እኳ ኣብቲ ህልውና ኣይሃሉ ብኸመይ መገድታ ድምፂ ትስማዕ ግን ይፈልጣ እዩ ወላ እኳ ክሳዕ ክንደይ ዓንዚዙ ነይሩ 3 ግዜ ክፅውዖ ከሎሲ እንታይ ኮይኑ መን ፅውዖስ ኣይፈለጠን ግን እታ መገዲ ፈልጣ እዩ ሽዑስ እግዚአብሔር ምዃኑ ፈሊጦስ በላሓን ተመለስ እሞ ኢልዎ ባርያኻ ሰማዓሎ ተዛረብስ በሎ ኢልዎ ሓቢሮ ወዲ ሓበሮን ስለዚ እቲ ዘለዎ ስቴተስ ወይ ድማ ናይቲ ሽዑ ግዜ ኣይኮነን ትዋና ነገር ተሞክሮ ናይቲ መገዲ ግን ኣለዎም ስለዚ ነቲ ናቶም ናይ መገዲ ተሞክሮ ክትሕልዎ ሰናይ ተጠቃሚ ናቱ ክትከውን ጽቡቕ እዩ ኖ ኣብዚ ሰዓት እዚ ኣብ ስፍሮም ድም ዘለዉ ኣብዚ ሰዓት እዚ ኣብ ከምዚኦም ዘለዉ እናበልካ ታምላኽ ዘዳልወልካ በረኸታ ክትገብሮ ይብልካን ክትዓልዎ የብልካን ማለት እዩ እግዚአብሔር ይመስገን ሎሚ ንሪኦ ድማ ንመን ኣይትሰምዕንከ ኦኬ ዝስ ትንሰምዖ ተዛሪብና በዓል መን እዮም ከደ ይስምዑ መጽሓፍ ቅዱስ ተቐይስልና ዘሎ ነጥብታት ድማ ተቀዳማይ ንሪኦ ቀዳማይ ክስማዕ ዘይብሉ ካብ ገነት ኤደን ዝጀመረ መን እዩ ሰይጣን ነዚ ኣብነት ዝኾነና ኣብ ቀዳማይ ዜና መዋዕል ኩልና ነውፅእ እስኪ ምዕራፍ 21 ንጉስ ዳዊት እዚ ሰይጣን እዚ እንታይ ገይርዎ መሲልኩም ኣላዓቂልዎ ተኸገብር ህዝቡ ቆፅር እስኪ ቀዳማይ ዜና መዋዕል إسران حدا تغسى حدا 21 سيطان دما أبلع إسرائيل تنسأمو نداويد إسرائيل كقوصر اللع علو داويد كأن يؤابن حلاقو هزبن
كيدون إسرائيل كبير شبع كدان كسع دان قصرهم من تخفلت كلامصو ولا يبلهم يواب دما እግዚአብሔር ንህዝቡ ካብቱ ዘለዎ 100 ሰዕ ይወስኮ ግና ኸው ጎይታይ ንጉስ ኩሎም ገላው ጎይታይ ዶ ኣይኮኑን ስለምንታይ ጎይታይ ነዚ ነገር ዝደልየሎ ስለምንታይ ከን እስራኤል ምኽንያት ንበደል ዝኸውን በለ እቲ ቃል ንጉስ ግና ዮአብ በርቶ ስለዚ ዮአብ ወፀ ናብ ዘሎ እስራኤል ከይዱኻ ናብ ኢየሩሳሌም መፀ ይብል ናይ እግዚአብሔር ህዝብስ መሊሱ ይወስኽ መሊሱ ክብ ይበል بمقصر يكوننا نسعر بنا እግዚአብሔር إيدنا نسعر داويت ازاي يفلت مسلكم يفلت امبر صبو غير عند عدي يفلت رديت እግዚአብሔር ايتمورون يخان داويت ابز ساعات زي ابز غزي زي انت يغبر يبلكا اتخفوا زراء ግን መጽዩ እንታይ ገበሩ ይብለኩም አላዓሉ በውሽጥ ታጊሩ መስይልኩም አላዓሉ ሓደ ጊዜ ክትሪኡ ወላ خلكمኮ ንሰብኮ አይትፈልጦ አይትጥይቆ حنت معلت مسؤول كوفيل كاي بلعكا كوفيل كاي ستخا قال إلا بالكاس تصلو أيكون عندي هو زقات أمنا أيكون عندي توم كروكو إن حريت نوم لسبولو جو قربت اللي ورثت إلنا إنها مالسي أملا خرد كبلك خلوا يتبو ولا حنتو كي أخذ يتفلتو ولا نسبور تزاربو أنا زود زوي زاقول زي أسيف فتوى سئل بزل بيسي بيسوس هل علا بالكان تايكون نسب أي تصلاني كمو نحر أنا كمو عينت أوش تكان نحر تنسيكا نعي نملك تخون نخجر موكو قال لنا جرى اللوا مالتي نعخان بوسيف تتكمل سيد أنسقيلو ألا على الكاني سلزن نحر ألا على اللي آها زري something سلزن خابتون كالوت مبشر ما نعو عزيزة يرداكم الله أملاخي مسكن سلزي ألا علو يبلكا سلزي هزبتو قوش يروس مغزفت خمان مزيو أبزي معرف زغن ريا خلنا كبيد مغزفتي لعل 7 هيوت نيدك إسرائيل تغيرو حتيتو سلست عينت مغزفت حرة تباهيلو نبي قاد مزيو تزاريو سيد أنزل علو نجر دا እግዚአብሔር ይጥቀመሉ ይምበር ጽቡቅ አይኮነን ትጎደና ትዋጋ ትخفሉ ጽቡቅ አይኮነን ግን the good news is አምላኽ ይጥቀመሉ ከገርመኩም በዛ ጊዜ እዚያ በዛ ሰይጣን ዘላ ዓላ ነጥቢ ሲ አምላኽ ድማ ተጠቂምላ ይገርመኩም ልክ እቲ ኣብ ዓውድ ኦርናን ድባሃል ኣብቲ ይቡሳዊ ናይ ዓውድ ኦርናን እቲ መልአኽ ጠጠው ኢሉ ማለት ሓዲግ ሰማይ ሓዲግ ምድሪ ሰይፍ ሒዙ ጠጠው ኢሉ سيف ناب سجب عمل السايلو እግዚአብሔር ካብቲ ዝገርመኩም ከ እታ ቦታ ቲኣ መጽዩ ዳዊት ካብ ዓውድ ኦርናን ገዚኡዋይ ገዚኡስ ንቤት እግዚአብሔር ማለት ታ ሞሪያ ትባሃል ኣብኣያ ተተኺላ ስለዚ ሰይጣን ከይተረድኦሲ ቤት እግዚአብሔር ከም ትህነጽ ገይሩ ማለት እዩ በخلا ዘራርባ ሕጂ ንሕና ቅዱሳን ኣይንፈርሕን አሜን ولا خمو نجر العائلو كلعال صبوا أيكون ولا أنت تلعل أنت نحد أتلعائلو دما أملاك حليف وزجبرو نجر علنا بزي فلات نحد أتجيرو مالتي نافلت كاتجبرو تخوي نجر ناتون تيالله consequences هالله مالتي أمين دو سكان እግዚአብሔር ክብር ሃው ደስ አይብልን አምላክ ታይገብሮ ለመስይልኩም ይጥቀመሉ ንጽቡቅ ይጥቀመሉ እዚ ግን ኮኔል ካ ተዘይ ተገይሩ በዘይ ፍላት ተኾይኑ ማለት እግዚአብሔር ይመስገን አሜን ስለዚህ ኣብ ግብረ ሐዋርያት ምዕራፍ 5 ውን ሃናንያን ሰጲራን ድባሃሉ ሰባት ነይሮም ክልቲኦም ሰብኡትን አንስትን እዚ ንበይኒ ኣላ ኢልዎ ነዚኦም ከ ንክልቲኦም ብስድራ መልክዕ ከመጽ ይዙ እኮይ ስለዚህ ነዞም ክልተ ስድራ ድማ መሬቶም ሸይጦም ነቲ መሬት ሲሎም ተመኻኺሮም ኮይም ንሓድሕዶም ፍርቂ ነቐምጥ ሕማቃሉ ጽባቃሉ ዞም ሒዝናዮም ዘለና ሐዋርያት ከም ገለ እንትኾኑሲ إذا سعيبنا زلنا قدنا خم قال خي تخف داي نقبر له زين كساي فرق نحبا أيان تنفرق جن حبهم تون كل النايزي تعتقصي لحد أري خمان تأتبل سلامنتاي نلبخا سيطان ملؤ يقرن أم بابا قبر هوريت معرف حموش لكم سلامنتاي سيطان نلبخا بز حساب زس ملؤ سلازي كل جزء آمنتي we have to be conscious قبل بخا زمت زلع الحساب كله بأموره خاملت كفيلك بمنصرك الأملاخن منفس أملاخن نامر مركا زي تغير تخونك ضد تقبلك يا حساب نحد أتدور بيه لك خونك صبوق أيكونن نعاقات صبوق أيكونن نحاو غادما صبوق أيكونن مالتي أمين بولو زابيري مسكن أمين سلازن تايو سيت أن اللي بخاك ساعة كنز مليئوه نتني أملاخ نجرسي ملؤ بملؤ كي توفز قبرك قبل بي
ዝነቅል ሓሳብ ኣሎ ወላ ብዙ ሓደ ግዜ ብዝናይ ኣገልግሎት ነገር ንሕርኢ ኸያ ኮምፕሊትሊ ሳረንድ ከይትገብር ኣብቲ ናይ እግዚኣብሔር ኣገልግሎት ሙሉእ ከይትኣቱ ክልተ እግርኻ ምስ ተበገስካ ዝመልሱኻ ነጥብታት ኣለዉ እቶም ሓሳባት እቲኦም ኣፃዊትኩም ሓዝዎም ኣሜን በሉ እንታይ ትገብሮም ኣፃዊትካ ትሕዞም ስለዚ ዘትርፈካ ዘበለ ኩሉ ግዜ ክትሪኦ ክትሓስቦ ክትስንድዎ ጽቡቕ ኣሜን እግዚአብሔር ይመስገን ኣብ ሉቃስ ምዕራፍ 24 ጥቅስ 38 ድማ ጎይታና ኢየሱስ ክርስቶስ ኣብ ሓድሽ ኪዳን ሓደ ቃል ተዛሪብዎም ኣሎ እንታይ ድብል ንደቂ መዛሙርቱ ማለት እዩ ሉቃስ 24 38 እዚ ክዘራረቡ ከለዉ ከዓ ካብ 36 ከምቡበ ኢየሱስ ባዕሉ ኣብ ማእከሎም ደው ኢሉ ሰላም ንዓኻትኩም ይኹን በሎም ንሳቶም ድማ መንፈስ ዝረአዩ መሲልዎም ፈሪሆም ሰንበዱ ንሱ ከዓ እንታይ ኮንኩም ኢኹም እትስንብዱ ከምዚ ዝበለ ሓሳብከ ስለምንታይ ኣብ ልብኹም ይለዓል ስለዚ እግዚአብሔር ይመስገን ካብ እግዚአብሔር ዘይኮነ ንናይ እግዚአብሔር ነገር ከዓ ዘይኮነ ኣብ ልብኻ ዝለዓል ኩሉ ሓሳብ እንታይ ትገብሮን ኢኻ ኣይትሰምዖን ኢኻ አሜን እስከ አሜን ካላይ ጊዜ እግዚአብሔር ይመስገን አይን ሰምዖኒና ማለት ክንሰምዖኻ ኣይትጻሕፈልና ስለዚህ ኣብ ልብና ካብ እግዚአብሔር ዘይኮነ ዝለዓሉ ኩሎም ሓሳባት ክንገብሮም ኣለና ጠጠው ከነብሎም ብጌርናኻ ክንኣልዮም ይግባአና አሜን እግዚአብሔር ይመስገን ተኻላይ ንሪኦ ድማ ምስኡ ኣብ ሓንቲ ነጥቢ ገይረ ክሕዞ ክእለ ደቂ ቢልያል እዮም ኣብ መጽሓፍ ቅዱስ ደቂ ቢልያል ኢሉ ዝተዛረበሎም ገለገለ ቃላት ኣለው ኣብ ገሊኡ ንሰይጣን ይሕብረና እዩ ኣብ ገሊኡ ድማ ነቲ ሕማቅ ስራሕ ሰይጣን ዘእንግድ ሰብ እንታይ ትብሎ ካብቶም ደቂ ቢልያል እዩ ትብሎ ብከምዚ እዩ ተጠቂምሉ ዘሎ ኣብ መጽሓፍ ቅዱስ ኣብ ቀዳማይ መጽሓፍ ሳሙኤል ምዕራፍ 10 ካብ 26 ክሳብ 27 ሓደ ታሪክ ኣሎ ሳኦል ምስተቀበአ ተቀቢኡ ድማ ንቤቱ ምስከደሲ ሓደ ነገር ኮይኑ ድገርመኩም እግዚአብሔር ሓሪዎ እግዚአብሔር ተገይርዎ ሳኦል ቀቢእዎ ኣብ ኣደላ ቃል ግን ብጣዕሚ ትገርመኩም እንታይ ኢልዎ መንሽሙ ቶም ደቂ ቢልያል ዝበሃሉ ብፉሉይ እስከ ነውፃየ ተቃል ቀዳማይ ሳሙኤል ምዕራፍ 10 ካብ ፍቅዲ 26 ካብ 15 ሽዑ ሳሙኤል ነቲ ህዝቢ ሕጋጋት መንግስቲ ነገሮ ኣብ መጽሓፍ ጽሒፉ ከዓ ኣብ ቅድሚ እግዚአብሔር አንበሮ ሳሙኤል ድማ ንብዘሎት ህዝቢ ንነፍስ ወከፍ ናብ ቤቱ ሰደዶ ሳኦል እውን ናብ ቤቱ ናብ ኪብዓ ኸደ ኣምላኽ ልቦም ዘንቀሕ ጀጋኑ ከዓ ምስኡ ኸዱ እቶም ደቂ ቢልያል ግና እዚ ደኣ ከመይ ገይሩ ከድሕነና እዩ ኢሎም ንዓቕዎሞ ገጸ በረኸት ኣይሃብዎን ንሱ ግና እስከበልዋ ከምንታይ ከምዘይ ሰምዐ ኾነ እዚኣ ታዘይቲ ትባልታ እዚኣ ንዕቆሞ ማለት ደቂ ቢልያል እዚስ ኣይጠቅመን እዩ ብላሽ እዩ ገጸ በረኸት ኣየምጽሉን ኣይጠቅመን እዩ ምስ በልዎ እሱ ግና ነዛ ቃል እንታይ ገበራ ይብል ከምዘይ ሰሚዕዋ አሜን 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 ካብ ቅብኣት ዘጉድል ካብቲ ዘለኹሞ በረኸት ዘጉድል ዘረባ ናይ ደቂ ቢልያል ክመጽእ እንከሎ ፈሊጠካ ኣለኹ ረሓቕ ሰይጣን አሜን ዶ እግዚአብሔር ይመስገን ካብ በረኽተይ እስከንበል ኣይወርድን እየ ነቲ ካብ በረኽተይ ከውርደኒ ኢሉ ዝመጽእ ቃል ደቂ ቢልያል ሎሚ ስዒረየ አሜን ስለዚ ሳኦል ግና እንታይ ንብል ኣለና ከምዘይ ሰምዐ ኾነ እግዚአብሔር ይመስገን ከውርደካ ነገራት ክሕይኸካ ዝደሊ ነገር ኩሉ እግዚአብሔር ይመስገን ኣይትስምዕዎ ከም ናይ ክርስቶስ ቅብኣት ከም ናይ ክርስቶስ ማሕደር ምዃን ዝበልጽ እንታይ ኣሎ ካብኡ ድበልጽ ኣሎ ዲ የለን ስለዚ እግዚአብሔር ዋጋ ከፊሉ ካብ ዓደገካ ኣብ ዓይኒ እግዚአብሔር እንታይ ኣምላኸይ ድማ ስለዚ ምንም ነዚ ቃል ዝጻረር ነገር ተደልዩ ኣብ ሰብ ምጻእ ተደልዩ ኣብ እንስሳ ምጻእ እንታይ ትገብሮን ኢኻ ኣይትሰምዖን ኢኻ I am anointed አሜን I am precious ኣብ ቅድሚ እግዚአብሔር ተያነ ክቡር እየ ከምዚ ዓይነት ጎደና ዘንደልህጾም ሰባት ኣለዉ እዝን ዝሰራሕካዮ ዕዮኮ ኣይጠቐመን እዝን ዝገበርካዮ ከምዚ ይኮነን ምስ በልዎ ከይዱ ኣብ ቤቱ ሩኽምሽ ድብል ሰብ ኣሎ እዚ ከምዚ ዓይነት ዘረባ ደቂ ቢልያል እንታይ ይግበር ኣለዎ ማለት እዩ ኣፃዊትካ ክትሕዞ ኣለካ ስለዚ ናቶም ዘረባ ይኮንካን ዋና ነገር ማለት ኣብዚ ንመሃሮ ዘለና ናትካ ናይ ቅብኣት ነገር እዩ ዘይቲ ንሕር ኣለካ ኮይኑ ንዘይቲ ዝሰግር ነገር የለን ሓደ ግዜ ከም ኢለኩም ዝክርዎ ዶ ጓሳስ እንታይ ይገብር ንሕር ዘኪርኩሞ እተን ኣባጊዕ ሲ ኣብ ምቁራፅ ኣባጊዕ
ልክ እቲ ምስተቆረፀ እቲ ጨጉሪ ሽዑ ንሽዑ ሓሰኻ ገብሪ እቶም ሓሰኻ ወፂኦም በፍንጭን ኣትዮም ንርእስናይተን ኣባጊዕ ምስ ደየበ እንታይ ገብሮ መሲልኩ ነቲ በጊዕ ክሳይ ገብሮ የጨንቆይ ስለዚ ተሓሰኻ ምስ ኣተዎ እታ በጊዕ ግድን ምስ ከማ ዝኣመሰለት በጊዕ ክትዋጋ ኣለዋ ብርእሰን ድክ ክበሃል ኣለወን ነዚ ኣብ ከመይ ይፈትሕዋ መሲልኩም ኣብትናተን ኣፍንጫ ዘይቲ ይገብረለን ትጓሳ ኣብዚኣን ግብር የብለለን እታ ሓሰኻ ነታ ዘይቲ ሰጊርዋን ውሽጢ ኣይኣቱን እዮም ስለዚ ንዓኻ ጽቡቕ ንሓውኻ ጽቡቕ ስኻ ትቕባእ ሓውኻ ኸኣይት ካብ ክልቲኡ ሲ ሓርነት ረኺብካ ኣሜን በሉታ ካብ ክልቲኡ እንታይ ትኸውን ማለት ሓርነት ትረክብ ስለዚ እቲ ንዕን ኣብ ኣፍንጭአን ዝተቐበን ዓና ግን ኣብ ውሽጥና እግዚኣብሔር ቀቢእና ኣሎ ስለዚ እቲ ጉዳይ ኣበይ ኣብ ውሽጢ እግዚኣብሔር ይመስገን ኣሜን ስለዚ ኣብ ቀዳማይ ሳሙኤል ኣብ ምዕራፍ 30 ድማ ሓደ ቃል ኣሎ እዚ ኸ ናይ ደቂ ቢላል ቃል ኣሎ እስከ ነዚ ኸ ንርአዮ ሎማዓንቲ ንደቂ ቢላል ኣፀዊድና ክንሕዞም ኢና ኣሜን ዶ ዘሸግር ነገር ከምኡ ኢልዎ ሓደ ግዜ ምሽ ሓቀን እዮም ዘፍርህ ዘይብልካ በጥ ክትብል ኢኻ ኢልዎ ኣሜን በሉታ ዝፍርሕኮ ከምኡ ኮይ መንትጉ ኮይ ንሕና ግን ዘፍርሕ ዘይብልካ በጥ ክትብል ኢኻ ኣሜን እግዚአብሔር ይመስገን ኣብ ቀዳማይ መጽሐፍ ሳሙኤል ምዕራፍ 30 ኣብዚ ኣብ ፂግላግ ገና ናብ ንግስነት ከኣተወ ከሎ ዳዊት ሓደ ነገር ኣጋጢሞ እሱ ድማ እንታይ እዩ እታ ናይ መወዳእታ ንኽነግስ ናይ መዓልታት ምስ ተረፈቶ እዛ ነገር እዚኣ መፅያቱ ኣብ ዘመኑ ሙሉእ ክሳዕ ጭንቂ ዝኾኖ እንታይ ትብልታ ጥቕሲ ዳዊት ድማ እንታይ ገብረ ጨነቆ እንታይ ከም ዝገብር ክሳዕ ዝጠፍኦ ኣማሌቅ መፅዩ ነቲ ብዘሎ ንዕኡ ነንስቱ ንኹሎም ገፊፍዎም ከይዱ ዳዊት ድማ እንታይ ብለካ ጨነቆ እዚኣ ንመጀመርታ ግዜ ጭንቀት ዳዊት ጽቡቕ ጌራ ትሕብረና ምክንያቱ ንመጀመርታ ግዜ ካቶም ዝሰዓብዎ ዝሓገዝዎ ሰራዊት ኩሎም ከዓ ብዳርባ እምኒ ክቀትልዎ ደለዩ ይብለካ ክሳዕ ክንድኡ ከቢድ ኩነታት ኣብዛ ግዜ እዚኣ ኣማሌቅ ማለት እንታይ ማለት ባይ ዘ ወይ ስክሪፕቸራል ክትሪኦ ከለኻ ስጋ ማለት እዩ ስጋዊ ነገር ካብ እንዳሳኦ ካብ ኤሳው ላይን ዝመፀ እዩ ምንም ምስ ናይ እግዚኣብሔር ርስቲ ምትሓዝ ዘይብሉ ንዘለዓለም ትቃወሞ ንዘለዓለም ከዓ ትስዕሮ ነገር እዩ ኣማሌቅ ስለዚ ኣብዛ ናይ መወዳእታ ናይ ንግስነት ግዜ ትቕባኣሉ ጽቡቕ ጌርካ ንኣምላኽ ትቐርበሉ ግዜ ከምዚ ዓይነት መንፈሳዊ ገብር ማለት እዮም ይመፁ እዮም ኣምላኽ ግን ኣፃዊድ ይሕዞም ኣሜን ኣብዚ እንድሕር ዳ ርኢናዮ ከይዱ ኣምሊሱ ምርኩዕ ሒዙ ምስ ተመለሰ ኣብዚኦም ከዓ ደቂ ቢላል መፅዮም ኣብዚ ኸ እንታይ ይብልሎ መሲልኩም ኣብ 21 ከንብቦ እየ ዳዊት ድማ ናብቶም ደኺሞም ንዳዊት ምስዓብ ዝሰኣኑ እዚኦም ከረዳእኩም ክብገሱ ከለዉ ከባቢ 600 ገለን እዮም ተበጊሶም ነቲ ነገር ከምልሱ ኢሎም ዝኸዱ ማለት እዩ 200 ሰባት ሩባ ቦሶር ታሩባ ቦሶር ትበሃል ምስጋር ስለ ዝኣበይዋሲ ኣብኡ ተሪፎም እቶም 400 ግን ሰጊሮም ንውግእ ከይዶም ሕጂ ተዋጊኦም ምርኮ ሒዞም እዮም ዝምለሱ ዘለዉ እዞም ናይ ዳዊት ሰባት ማለት እዩ ምስ ተመለሱ ዳዊት ዝብሎ ዘሎ ሕጂ ነቶም ሩባ ቦሶር ክሰግሩ ስለ ዘይከኣሉ ተሪፎም ደለዉ ኣሕዋቱ መፅኡ ተዛረቦም ዘረባይ እንታይ ይብላ ኣሎ ዳዊት ድማ ናብቶም ደኺሞም ንዳዊት ምስዓብ ሰኣኑ እሞ ኣብ ሩባ ቦሶር ዘትረፎም 200 ሰብኣይ መፀ ንሳቶም ከዓ ንዳዊት ነቲ ምስኡ ዝነበረ ህዝብን ክቕበሉ ወፁ ዳዊት ድማ ናብቶም ህዝቢ ቀሪቡ ድሓን ምህላዎም ሓተቶም ከመይ ዝተቐበ ርእሲ እዚ ምሳኻ ብዝተፈላለየ ምክንያት እንድሕር ዳኣ ተሪፉ ትንኸምኡ ዓይነት ሰብ ዘለካ ኣንደርስታንዲንግ ወሳኒ ኣብ ቤት እግዚኣብሔር ሽዑ ካብቶም ዳዊት ዝኸዱ ሰባት እቶም ክፉኣት ዘበሉ ናይ ቢልያል ሰባት ምሳና ስለ ዘይከዱ ካብዚ ዘምለስናዮ ምርኮስ ኣይንህቦምን ኢና ነፍሲ ወከፍ ሰበይቱን ደቁን ጥራይ ይሓዙ እሞ እዚኣ እኳ ገዲፎምሎም መገዶም ይኺዱ ኢሎም መለሱ ዳዊት ግና ኣሕዋተየ እግዚአብሔር ሓሊሉናን ነቲ መፂና ዝነበረ ዘማቲ ጭፍራ ድማ ኣብ ኢድና ሂብናኒ እሞ በቲ ንሱ ዝሃበናስ ከምዚ ኣይትግበሩ በዚ ነገር እዚ ደኣ መን ክሰምዓኩም ከም ግደቶም ናብ ውግእ ዝወረዱ ግደቶም ኣብ ኣቑሑ ዝፀንሑ ከዓ ከምኡ እሞ ማዕረ ገይሮም ይማቐሉ በለ ኮነ ድማ ካብታ መዓልቲ እቲኣ ንነጀው ክሳዕ ሎም መዓንቲ ነዛ ኣብ እስራኤል ሕግን ስርዓትን ገበሩ ኣሜን በሉ ዓዊልኩም ኣታ ናይ ክልቲኦም ግደሲ ማዕረ ይኩን ሰሚዕዎም ዶ ይሰምዖምን ዳዊት ኣይሰምዖምን ወላ እታ ሰበይቶም ደቆም ከማ ናፍቂዶም ሎም ሳ ድሓን እተው ውግ እግዚኣብሔር ክትዋጋእ ጥዑም
كدغما وجه እግዚአብሔር موغا ازي زتعم نغري املاخ ጸጋ ተብዝሕልካ بستفلالي مخنيات كابت وجه زترفو حدا حدا حجي امسافن تتريخا نيميروس رغموا ابوسي انتي تبل قالالا روبيل دبحال نجد نابتي وجه ايكدن روبيل دبحال وجه نابتي وجه سي ايكدن مخنياتو يساكورن نفتالي من يم نابتي وجه خيدو اب انتي تبل كمزي قصي قربا دي ترداك قال تزاري بالا با تايلا تمسلكم ابا اب روباتات ማለት እስከ خنبባ እግዚአብሔር ይመስገን ጽቡቅ የረመታን ከገልጻ መጽሐፍ መሳፍንቲ ክትሕግዘና እግዚአብሔር ይመስገን اب ምዕራፍ 5 ካብ 15 ርእይዋ ሹማታት ይሳኮር ምስ ዲቦራ ነበሩ ባራቅውን ከሚሳኮር ገበረ ብታዋኽ ናብ ትለሰ እግሩ ጎየዩ ኣብጥቃ ሩባታት ሮቤል ዓበይቲ ምኽርታት ልቢ ነበረ እዚኣ ክርእኩም ደሊ እዞም ነገድ እዚኦም ኮፍ ኢሎም ኣብቲ ሩባሲ ቶም ዓበይቲ ናይቲ ነገድ ናይቲ ሮቤል ድባል እግዚአብሔር ሲ ከመዓስዩ ብሰበይቲ ዝረድእ ኢሎም ሲ ምኽርታት ልቢ ነበሮም ያትብል ኣብዛ ሰዓት እዚኣስ ሰብ በዓል ይሳኮር ዓይኖም ረዲእዎም እግዚአብሔር ታይ ገበራለስ ክፉት ዓይኖም እስራኤል ተገበር ከም ዘለዋ ይፈልጡ ነበሩ ይድብል ስለዚህ ዒንቱ ክፉት ዘበለ እንታይ ገበር ምስቲ እግዚአብሔር ዝሓረዩ ነገር ይዝኸይ ኣብዚ ግን ኣብ ዓበይቲ ኣብ ሩባታት ናይቲ ሮቤል ግን ምኽርታት ልቢ ነበረ ማለት ከመዓስዩ ክልተ ሳዕ ደጊማቶላ ክሳዕ ክንደይ ኣገዳሲ ምንባሩ ትውግእ ኣብ ኣምጽያቶላ ካልኣይ ግዜ ኣበይ ደጊማቶ መሲልኩም ስለምንታይ ዕንዱር ጓሶት ክትሰምዕ ኣብ ማእከል ደንቤታት ኣባጊዕ ኮፍ በልካ ኣብ ጥቃ ሩባታት ሮቤል ዓበይቲ ምርመራታት ልቢ ነበረ ክሳዕ ክንድኡ ይደንጽይዋ ክሳዕ ክንድኡ ገሪምዋ ንምንታይ ና ውግእ እግዚአብሔር ዘይመጹ ኢላሲ ክሳዕ ክንድኡ ገሪምዋ ሕጂ ውግእ እግዚአብሔር ክትከይድ ሰናዩ አሜን ሕዋተይ እግዚአብሔር ንሕዳ ይዋጋእ ኣሎ ምስ ህዝቡ ኾንካ ክትዋጋእ ንኣብነት ማሕበር ትሰርዖሉ نعاي لا يكونتن نتي حزب نتي تيما نعو ندقت خنكون تخونكا زسلطنو اصوار زلوم حزب تخت جبرالو محبر كتتسالو كتعتقالو سلازي ابتنسا زقوموتو بزتال خالكا متن استفلالي نجر زترفكا خونتات غديفكا مالتي املاخ رديكا دحردا صبو እግዚአብሔር ጸጋብ ዝሒልካ ናخالካ زي مخال ግን ጽቡ አይኮን ስለዚህ ኣብኮምኡ መጽኻ ምስቲ ማሕበር ትዋጉኦ ምስቲ ማሕበር ትጎዮ ጉያ ክትገይድ ጽቡቕ እዩ አምላክ መስገን አሜን እግዚአብሔር ዝፈትዎ ነገር እዩ ብዝተፈላለየ ምክንያት ኣብ መጽሓፍ ቅዱስ ኣብቶም ቦሶር ደይሰጎሩ ንምንታይ ኣይሰጎሩን ደኺሞም እያ ትብለካ ነዚኦም ዘለካ ኣጠማምታ ግን እንታይ ክኸውን ኣለዎ ጥዑይ ኣጠማምታ ክህልወካ ክኽእል ኣለዎ ኣምላኽ ይመስገን ኢየሱስ ጌታ ነው እቲ ካልኣይ ንሪኦ ድማ ንሓሶት ዝኾነ ትንቢት ማለት ምስ ናይ እግዚአብሔር ቃልን ምስ ናይ እግዚአብሔር መንፈስን ዘይከይድ ኣብዚ ግዜ እዚ በታ ሓደ ወገን ትሕጎስ እግዚአብሔር ነቢያት ከበዝሕ ከሎ እንታይ ትኸውን መሲልኩም تحجوس باهي بلكا ونهاتو دمس እግዚአብሔር تكون الكلام مالتي يبزح الكلام ናይ እግዚአብሔር ሞቲቭን ሐቀናን ቅባትን ሒዞም ዝኸዱ ማለት ብኡ ድማ ሰይጣን እንታይ ይገብር መስሉ ብፍላይ መንፈስ ኤዛቤል ነቢያት ከአሳ እንታይ ትገብር ናታ ዝኾኑ ነቢያት ተተስእ ምክንያቱ ክትመጽእ ከላ መጀመሪያ ኣብ 16 ቀዳማይ ነገሥት ተርእይና መጀመሪያ ኤዛቤል ናብቲ ናይ ምድሪ እስራኤል ክትመጽእ ከላ ካብ ሲዶን ያመጽያ ኣቦኣን ኤዛቤል ይትበዓል ይዝባል ንጉስን ካህንን መጽሐፍ ቅዱስ ንጉስን ካህንን ዝኸውን መን እዩ መጽሐፍ ቅዱስ ዘፍቅዶ ኢየሱስ ክርስቶስ ጥራይ ንግስነትን هو كهنነትን ድሕስ ኣቦታናቱ ዝኣቱ ክፉእ መንፈስ ናይ ኤዛቤል መንፈስ ስለዚህ ካብ ከምኡ ፋሚሊ ካብ ናይ ጣዖት ፋሚሊ ኣመጽያ ምስ ኣትወት ዝገበረቶ ነቢያት በዓል ሒዛ ኣመጽያ ስለዚህ እንታይ ኩሉ ግዜ ሰይጣን ድማ ናቱ ዝኾኑ ነታ ኣምላኽ ዝበሎ ነገር ንዕኡ ደፍሩሱ ነቢያት የተስዩ ስለዚህ ካብዚኦም በኣር ከመይ ጌርካ ኢኻ ሓርነት ትረክብ እንተልካ ተመጀመሪያ ናይ እግዚአብሔር ቃልን መለኮትነቱን ምፍላጥ ኣብዚ ኣግን ክተቕሳ ዝደለኹ ንሎም ማዓንቲ ክንታይ ከም ኣብነት ክትኮነና ኢለ ዘምጻኽዋ ኣብ ነህምያ ምዕራፍ 6 ደላ እስከ ኩልና ነህምያ ንኺድ ነህምያ ናይ እግዚአብሔር እንታይ ትገብር ቀጽሪ ናይ ኢየሩሳሌም እንታይ ትገብር ዝሃንጽ ዝነበረ ኣብ ዝኾነ ዕዮ ሒዙ ዝኸይድ ዝነበረ ናይ እግዚአብሔር ሰብ እዩ ኣብዚ ኣብ ከምኡ ኩነታት ኩሉ እምባር
زي زرباز مصيو مالت اذا حسوت زخونه كاب እግዚአብሔር ዘይኮነ ናይ አምላኽ ዘይኮነ ትንቢት መጽይዎ እንታይ ድብል ተጠቕሲ ካብ 10 ማለት ምዕራፍ 6 ካብ 10 ኣነ ኸኣ ናብ ቤት ሸማዕያ ወዲ ደላያ ወዲ ሜህጣቢኤል ኣተኹ ንሱ ድማ ተዓጽዩ ነበረሞ ናብ ቤት አምላኽና ውሽጢ መቅደስ ብሓደ ንራኸብ ክቐትሉኻ ክመጽዮም እወ በለይቲ ክቐትሉኻ ክመጽዮም እሞ ደገ ቤት መቅደስ ንዕጾዎ በለኒ ኣነ ኸኣ ከማይ ዝበለ ሰብኣይዶ ይሃድም ከማይ ዝበለስ ምእንቲ ክድሕን ኢሉ ናብ መቅደስ ዝኣቱ መን እዩ ኣነ ሰኣቱን በልኩ ሽዑንታ ረይዋዛ ተደልያ ደለኹ ጦብያን ሳምባላጥን ደኣ ንሱ ከፍርሃኑ እሞ ፈሪየ ሓጢአት ክገብርን ንዓይ ክፉእ ከውሪለይን ከላጉጽለይን ኢሎም ዋጋ ሂቦምዎ ብገንዘብ ሓቢሎምዎ ይንበየለይ ኣሎ እምበር ኣምላኽ ከምዚ ኢልኣኽኮ ኣስተውዓልኩ እስካሜን በሉታ ካብቲ ዓብይ ዕዮ ናይ እግዚአብሔር ካብቲ አምላኽ አባኻ ኢሉ ዘቆመጦ ነገር ክትዓይልካ ተበጊስካሉ ዘለኻ ነገር ከውርደካ ኢሉ ዝመጽእ ዘይ አምላኻዊ ትንቢት እንታይ ትገብሮ ማለት እዩ ሪጀክት ኢኻ ትገብሮ ንመንነትካ ነቲ ብክርስቶስ ዘለካ መንነት ኣዋጋ ዕዳጋ ዝእቱ ዝኾነ ይኹን ዓይነት ካብ ናይ እግዚአብሔር ቃል ወጻኢ ቃል አምላኽ ዝጻረር ትንቢት እንተመጽእ እንታይ ትገብሮ ጠጠው ተብሎ ሪጀክት ትገብሮ